مستيات بيتنا سلام كم يصنحكم كبرات تخاتلتنا إيران لو مقدام دحر قطري كالاي كفال معبلاو متكعتي اب لعل إسرائيل تكايد كمزلا أفليتا مع كان زينا رويترز منستر مكلخال إيران أمير ناصير سادهن كوماندر باكبورن بناي إسرائيل دبداب كمستقتلو تسبسيبا رويترز نزينا كاوشت إيران رخيبيو نزبلتو من تقيسا خمزرق حتى أتقلت إيران جن بزعبازي كساب حجي مبرهي أهابتن إيران لومي بزوسرتو متكعتي أب دبوباوي كفال سوريا 4 سبات قتلون كلو أب إمارات عرب حدث مويتلو حدا أب دبوباوي إيران زركب بعل سلطان نمنغستاويت مع كنزينا إيرنا أب زهابو مقلسي إسرائيل بعسران شمونتن لكاتيت أب دبوباوي إيران أب جزءات هرمزغان أب زركب حدا مبقتها بيت مرتدك انستيو بزفتسمتو متكعتي 4 سبات كمستقتلو حبيرو أما حداري محمد راد مهر كالوت 48 سباتون كم زقصلو بتي أب لعلبيت مرتي شاجاره طيبه بزتفصم متكعتي قصر موتان يوسخ كم زلو غليصو اتو قصري درو ابز اوان ناب 50 عبيلا اب دغ زنبرو ايراناوያን از خناتات مس تفطره اب عبيت ختماتات عالمنا هصص هندبتاوي سلاماو سلفتات يكايدلو اب كتماتات جرمن لوم قدام حيالو ايراناوያን بنا امريكان اسرائيل متكعتي تحبينهم موت نمرحتي ايران انبلو بحغوس كسعسعو ترايم اتي اب امريكا زركب ولاد اتي اب مود اتا سبعاتات كاب سلطان استالي مرح ايران نبر لومي اب زهبو مغلصي انترنت تعاصي خمزلو يردانيو جنك اب منجدي راديو كرخبكم يخبل نتا امريكا توستو زلا سقم تدغفو نهزب ايران ملختي ام حلالفو نسو ابز اوان نمسلي دنبه تقاومو ايران وكيلو زقرب زلو سبيو مرحت جرمن بريطانيان فرنسان مالت ميرس ماكرونن ستارمرن بحبار ابزوصو مغلصي نيران كونينم ايران نتي ابلع لهجرات ماكلاي مبراق تكايدو زلا دبدبات دوابيلا نابناي زررب طاولا ختملس صويعم ሚኒስተር ጉዳያት ወፃኢ ኢራን ዓባስ አራክቺ ሃገሩ ነብሳናይ ምክልኻል በዘለዋ መሰል መሰረት ኩሉ ዘለዋ ወተሃደራዊ አማራጺታት ከም እትጥቀም ገሊጹ አራክቺ ንኸም ስዑድ ዓረብ ኢማራት ዓረብ ቀጠር ኩዌት ባህሬንን ኢራቅን ዝርከበን መሓዙት ሃገራት ቴሌፎን በመድዋል ሓድነት ኢራን ንምሕላው ኣብ ዘለዋ ሕጋዊ መሰር ርእሰ ምክልኻል ተመርኪሳ ኩሉ ናይ ምክልኻል ወተሃደራዊ ዓቕምታታ ክትጥቀመሉ ምዃና ገሊጹሎም አራክቺ አሜሪካን እስራኤልን አብዘካይደው መትካዕትታት መሳለጥያታተንን ግዝአታተንን በዘይግቡእ ከይጥቀማ ክከላኸላ ንዘለወን ሓላፍነት አዘኻኺሮ ሚኒስተር ጉዳያት ወፃኢ ሩስያ ንተግባራት አሜሪካን እስራኤልን ሓላፍነት ዝጎደሎ ክብል ድሕሪ ምግላጹ አህጉራዊ ሕጊ ዝጥሕስ ምዃኑ ሓቢሮ ሩስያ እቲ ኩነታት ናብ ፖለቲካውን ዲፕሎማስያውን ፍታሕ ክምለስውን ፀዊዓ روسيان ቻይናን بتوسخي بايتو ጸጥታ ኣብ ቀረባ እዋን ኣብ ጉዳይ ኢራን ህጹጽ ኣኼባ ክገብር ጸዊዕን ዝተፋላለያ መንገዲ ኣየራት ዓለምና ናብ ማእከላይ ምብራቕ ብፍላይ ከዓ ናብ ከም በዓል እስራኤል ኢራን ሊባኖስን ካልኦት ሃገራትን ዘካይድኦ ዝነበራ ስሩዕ በረራታት ሰሪዘን ኣለዋ ኢራንን እስራኤልን ውን ክለኣየረን ዕጹው ክኸውንን ኣዚዘን ዘለዋ እስራኤል ካብ ኢራን ክመጻን ዝኽእል መጥቃዕቲ ኣብ ግምት ብምእታው ንህዝባ ኣብ ተጠንቀቕ ክጸንሕ ጸዊዓላ ኣብታ ሃገር ውን ናይ ተጠንቀቕ መለኸት ክንፋሕ ከም ዝወዓለ ካብ እስራኤል ዝተረኽቡ ጸብጻባት ይሕብሩ ሎሚ ኣሜሪካ ዘካየደቶ መጥቃዕቲ ንመራሕቲ ኢራን ዕላማ ዝገበረ ከም ዝነበረ ይግለጽ ኣሎ ኢራን ድሒራውን ኣብ ልዕሊ ስዑድ ዓረብ መጥቃዕቲ ፈጺማላ ናይ ኢራን ሚሳይል ናብ ከባቢ ርእሰ ከተማ ሪያድ ከም ዝተወንጨፈን ኮይኑ ግን ስዑድ ዓረብ ከተምኩኖ ከም ዝኽኣለት ሚኒስትር ወፃኢ ጉዳያት ስዑዲ ሓቢሩ እቲ ሚኒስተር ስዑዲ ንኢራን ንምጥቃዕ ግዝኣታ ንኣሜሪካ ኣሕሊፋ ከም ዘይሃበት ነዚ ኸኣ ኢራናውያን ውን ከም ዝፈልጥዎ ይኹን እምበር ኣብ ልዕሊ ሃገሩ መጥቃዕቲ ከም ዝገበሩ ሓቢሮም ነቲ ካብ ኢራን ዝመፀ መጥቃዕቲ ኸኣ ኮኒንዎ ዳይሬክተር ውድብ ሕቡራት ሃገራት አንቶኒዮ ጉተሬስ ነቲ ብኣሜሪካን እስራኤልን ኣብ ልዕሊ ኢራን ዝካየድ ዘሎ መጥቃዕትን ነቲ ኢራን ኣብ ልዕሊ ኣብ ከባቢኣ ዝርከባ ሃገራት ተካይዶ ዘላ መጥቃዕትን ኮኒኑ ዶናልድ ትራምፕ ኣብ መግለጺኡ ንህዝቢ ኢራን ካብ ገዝኡ ከይወፅእ ምኽንያቱ ኣብ ግዳም ብኩሉ ሸነኻት ፍንጀራታት ክህልዩ ስለዚ ኣብ ኣባይትኹም ጽንሑ መንግስትኹም ንምእላይ ከዓ
ናይ ባዕልኹም ግደ ተጻወቱ እዚ መጽኢ ዘሎ ዕድል ናይ ወለዶታት ዕድል እዩ ኽብል ተዛሪቦ ጀርመን ዜጋታታ ናብ ሃገራት ባሕሬን ኢራቅ እስራኤል ዮርዳኖስ ቀጠር ኩዌት ሊባኖስ ዖማን ስዑድ ዓረብ ከምኡውን ናብ ኢማራት ዓረብ ከይገሹ ተጠንቀቕ እስራኤልን ኣሜሪካን ኣብ ኢራን ዘሎ እስላማዊ ስርዓት ኣብ ቀረባ ኣሎ ዝብል ቅማረ እዩ ዘለዎን ብሰንኪ ከቢድ ቁጠባዊ ቅልውላው ኣብ ዝሓለፈ ሳምንታት ዘጋጠመ ሰፊሕ ሰልፍታት ጸረ መንግስትን ዝተወስተ ጨፍላቕ ስጉምትን ኣብ ርእሲኡ ድማ ዝሓለፈ ሰነ ኣብ ዝተኻየደ ኩናት ኣዝዩ ተሃስዩን ተዳኺሙን እዩ ዘሎ ዝብል ገምጋሚ ዘለዎን በዚ ከዓ እዚ ተፈጢሩ ዘሎ ኩነታት ክባኽን ዘይግብኦ ዕድል እዩ ዝብል መደምደምታ ኣለዎን ክልቲኦም ማለት ፕሬዚደንት ትራምፕን ቀዳማይ ሚኒስተር ቤንያሚን ናታንያሁን ኣብ ዝሃብዎ መግለጺ ኢራን ንሃገራቶም ሓደጋ ምዃና ገሊጾም ኣለዉ ኢራን ክሳብ ሕጂ ነቶም ኣብ ከባቢ ሃገራ ዝርከቡ ናይ ኣሜሪካ ወተሃደራውያን ነቑጣታት እያ ከተጥቅዕ ጸኒሓ ሕጂ ግን ካብኡ ሓሊፋ ንኻልኦት ንኣሜሪካ ዘገድሱ ናይ ቁጠባ ማእከላት ከተጥቅዕ ከም ዝኾነ ተጠንቀቕ ብተወሳኺ እቶም ኣብ የመን ዝርከቡ ብኢራን ዝድገፉ ጉጅለ ሑቲ ኣብ ቀይሕ ባሕሪ መጥቃዕቲ ክፍጽሙ ከም ዝኾኑ የፈራርሑ ሑቲ ኢራን ክትንከፍን ከላ ካብ የመን ናብ እስራኤል ናይ ሰብ ኣልቦ ነፈርትን ሚሳይላትን መጥቃዕቲ ክፍጽሙ ይፍትኑ ኣብ መስመር ቀይሕ ባሕሪ ከዓ ንመራኽብ የጥቅዑ መራሕቲ ዓለም በዚ ዝኸይ ዘሎ ጉዳይ መግለጺታት የውፅለው ፕሬዚደንት ኮሚሽን ሕብረት ኣውሮጳ ኡርሱላ ፎንደር ላይን ሕብረት ኣውሮጳ አንጻር ቀታሊ ስርዓት ኢራን ሰፊሕ ዕገዳ ከም ዘንበረ ብምዝኽኻር ኩሎም ወገናት ዝለዓለ ነፍሰ ግድኣት ክገብሩ ንሰላማውያን ሰባት ክከላኸሉን ኣህጉራዊ ሕጊ ሙሉእ ብምሉእ ከኽብሩን ንጽውዕ ኢላ ቤት ጽሕፈት ቀዳማይ ሚኒስተር ኢጣልያ ጆርጂያ ሜሎኒ ኢጣልያ ኣብ ጎኒ ሰላማዊ ህዝቢ ኢራን ምዃና ብምግላጽ ሲቪላውን ፖለቲካውን መሰላት ክኽበር ከም ዝግባእ ይገልጽ እቲ ቤት ጽሕፈት ወሲኹ ቀዳመይቲ ሚኒስተር ሜሎኒ ምስ መሓዙትን ዞባውያን መራሕትን ብምልዛብ ነቲ ወጥሪ ኣብ ምዝሓል ንዝግበር ጻዕርታት ክትድግፍ ምዃና ሓቢሮም ቀዳማይ ሚኒስተር ኣውስትራልያ አንቶኒ ኣልባነዝ ሃገሩ አንጻር ጭቆና ኣብ ዝገብርዎ ቃልሲ ምስ ተባዕ ህዝቢ ኢራን ደው ኢላ ኣላ ብምባል ሃገሩ ኢራን ኒኩሌሳዊ ኣጽዋር ንኸይትውንን ኣሜሪካን እትገብሮ ጻዕሪ ከም እትድግፍ ገሊጹ ክቡራት ተኸታተልቲ መስትያት ቤትና ክሳብ ሕጂ ምሳና ስለ ጸናሕኩም ኣዚና ነመስግነኩም ኣብ ቀረባ ብኻልእ ክሳብ ንራኸብ ደሓን ጽንሑ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي